ሰላማት፣ እንታይ ኢና ንሰምዕ ዘለና? ግፋ መንእሰያት ኣብ መቐለ ክጅምር እዩ እናተባህለ እዩ። ኣብ መቐለ ከባቢ ሎም መዓልቲ ግፋ ኣሎ እዩ ይበሃል ኣሎ። ከምኡ ድማ ኤርፖርት ኣሉላ ኣባነጋ ተሰሪቑ ሓዲሩ ዝብል ሓደ ዜና እውን ወፂኡ ይርከብ። በርስ ለዓሊ። ሚኒስትር ኣብርሃም በላይ ድማ ዝተቆረሰ መሬት የለን ኣብ ምዕራብ ትግራይ ናይ ትግራይ ሕዚ እውን እናበለና እዩ። ብዛዕባ እዚ ነገር እዚ እውን ክንርኢ ኢና። ተቆሪፃ ነምሓራ ዝተዋህበት የላ፣ ተቆሪፃ ካብ ትግራይ ዝተወሰደት የላ። እዚ ጌጋ እዩ። ክንቅፅል ከለና ከዓ ደቂ ማዳም ቅመማት ከዓ ምስ ወያነ እዩ ዘዋፀና ኣብ ሰዓት እዚ እናበላ እየን። ብዛዕባ ንሱ እውን ሓደ ነገር ክንብል ኢና። ብዚ ሕዚ ሰዓት ህወሓት እዩ ዝሕሸና። ህወሓት ወይ ሞት፣ ኩላኻ ህወሓት ወይ ሞት ክትብል እኒአካ። ኣርባዕተ ነጥቢ። መዓዝ እዚ ክቡራት ኣሕዋት፣ ሎማዓንቲ ህወሓት እውን ሓዱሽ መግለፂ ኣውፂኣ ኣላ። መግለፂ ህወሓት ኣብ ብሄራዊ ኣጀንዳታትና ንሽከን። እዚኣቶምን ካልኦትን ክንርኢ ኢና። ክሳብ መጨረሻ ምሳይ ክትፀንሑ እናተላበኹ ድማ ክቡራት ተኸታተልተይ እዚ ምድላው እዚ ላይክ እናገበርኩም ጀምርዎ፣ ከምኡ ድማ ሳብስክራይብ ምግባርኩም እውን ከይትርስዑ ክብለኩም ይደሊ። እዚኣቶምን እዚ ኣብ ዞባና ዝምዕብል ዘሎ ሓደሽቲ ነገራት ድማ ብሓባር ኮይና ክንሪኦም ኢና ማለት እዩ። ክቡራት ተኸታተልቲ፣ ሕዚ ናብቲ ናይ መጀመርያ ምድላውና ክወስደኩም ሓደ ብጣዕሚ ኣብ ሶሻል ሚድያ መዘራረቢ ኮይኑ ዘሎ ዛዕባ ኣሎ። እስኪ እቲ ቪድዮ ንሱ ንረኣዮ። እሺ፣ እንታይ እዩ ዝፍፀም ኣሎ ክቡራት ተኸታተልቲ? ኣሕዋት፣ ተሪፉ ዶ ይኸውን? ዝኾነ ኮይኑ እዚ ሰብኣይ እዚ ተሪፉ ክኸውን ብህይወቱ ተስፋ ንገብር። ኣነ እኮ ክመስለኒ ከሎ ቀደም ክሓስብ ከለኹ ሲ ሓበሻ ብቻ ንእሽተይ ውሕድ ዝብለና ወይ ከዓ ቀልዲ ነብዝሕ ገለ መሲሉ ይስምዐኒ ነይርዋ። እንተረኣኹ ግን ሓበሻ ዋይ ምሁራት እንዲና ሓበሻ ዳ ከምዚ ዘይንገብር ንሕና ምሁራት ኢና ኣሕዋት። ዕሽነተ ፈረንጂ እዩ እኒኦ በቃ። ንቐፅል ንቐፅል ክቡራት ተኸታተልቲ። ቲክቶክ መቸም ናይ ቲክቶክ ናይ ትግራይ ናይ ቀልዲ ና ተዋስኦ ገለመለ በቃ ኣብ ካሊእ ደረጃ እንዲ ዘሎ። እስኪ ኣብዚኣ ናይ ተዋስኦ ከዓ ስክሪና ንምፃእ። ቅርሺ ረሲዕኻ። ቅርሺ። ቲፕ እኮ እዩ ሓዝዮ። ናይ ምንታይ ቲፕ? ቅርሺ እናረኣኽዎስ። ባይ ዘ ወይ ከምዚ ኣጋጢማትኒ ትፈልጥ እያ ኣሕዋት። ኣነ ከምዚ ኣጋጢማትኒ ትፈልጥ እያ። ዝኾነ ቦታ ከይድና እዛ ቆልዓ ሽዑ ሓዳሽ ጀማሪት ገለ እያ ነይራ። ካብኡ ቡና ገለ ሰቲና ምስ መሓዙተይ ገለ ኢና ነይርና። ካብኡ እንኪ እዚ ቲፕ ኣብኡ ሕድግ ኣቢልናላ ገለ ንኸድ ኣለናስ 50 ቅርሺ ገለ ኣይኮነትን እዛ ቲፕ። ሓቂ ክነግረኩም 10 ቅርሺ ገለ እያ። ሕድግ ኣቢልናላ ከይድናስ ገዲፍካ ከይድካ ሓወይ ግዛዕ ኢላ ኣርኪባ ሂባትኒ። ቲፕ እያ ተበልክዋ ክርዳእ ኣይከኣለን። ያው ጀስት ግን ሂበያ። ንቐፅል። ሄሎ ለላይ። ሄሎ። ኣብ ችግር እየ እኒአኹ ብ10,000 ቅርሺ ሒዝካለይ ንዓ። 10,000? 10,000። ጨለ በቃ እሺ እሺ። እሞኸ ሰላም ዶ? ብራዘር ሰላም ዶ? ያው እኛ ሞባይል ባግዘን ኣድሊኒ ኮይኑ ተሓባበረኒ። 5,000 ገዛእካ ዶ? ብራዘር ኣይፎን እኮ እያ 15,000 ከይገዚኣ ወላ 10,000 ሽፈታት ሃሞ ንገብር። በቃ እሺ ካሽ ሓዝኩሞ ትራንስፈር ዶ ገብረልካ? ኡፍ ኣብ ህይወተይ ሙሉእ እዚኣ ጠየቐስ እዚኣ ለከ ደርዕኒ። እንታይ ዓይነት ሰብ እዩ ወዲ እዚ? ኣብ ህይወተይ ሙሉእ እዚኣ ጠየቕካ ስልክኻ ተዓፅየለይ። ኧረ ቤቲ ቤቲ ተረጋግዒ። ስኪፕ እሺ ጠያቃታ ሞ ገብር። ስልክኻ ሸጥካያ? እወ ትራንስፈር ደጊር ኢና ናይ ኤቲኤም ነውፅእ። ኣነ እኮ ሳሮን ዓርከይ ንፍቃሪ ኣኻም ጌራ ፕራንክ ጌራቶ እኮ ኢና ኣኻለ ፕራንክ ጌረካ። ታይ ኣጥቅሽ ተሓሲደ። ሰብ ከም ገፁ እምበር ከም ጎረቤቱ ኣይነብር። ሓደ ሓደ ግዜ ፕራንክ ዝግበር እናፈለጥና። ኣሕዋት እዚኣ ዓባይ ትምህርቲ እያ። እዛ ተዋስኦ እዚኣ ንእሽተይ ትምህርቲ ስለ ዘለታ ብፍላይ ከዓ ኣብዚ ሰዓት እዚ ኣብ ትግራይ ዘለዉ ዩቱበራት ብጣዕሚ ብዙሕ ዘይተደለየ ነገር ምስቲ ማሕበረሰብና ብዙሕ ዘይጠዓም ነገራት ክገብሩ ክሰርሑ ስለ ንርኢ ዘለና እዚ በቃ ንስኻ ሲ ምስ ማሕበረሰብካን ምስ ባዕልኻን ምስ ባህልኻን ዝሳነ ነገር በቃ ምስ ርእስኻ ዝሳነ ነገራት ተንሰርሕ እምበር ፕራንክ እናበልካ ሓደ ሓደ ነገራት ዘይኸውን ነገራት ምሕሳብ ወይ ከዓ ናብ ሚድያ ምምፃእ ፅቡቕ ስለ ዘይኮነ ካብዚ ክንመሃር ይግበአና ክብለኩም ይደሊ። እግረ መንገደይ እስኪ ንቐፅል። ሕዚ ከዓ ብጣዕሚ መዘራረቢ ኮይኑ ዘሎ ኤርፖርት ናይ ኣሉላ ኣባነጋ መቐለ ተሰሪቑ ሓዲሩ ዝብል ቪድዮ ወፂኡ ኣሎ። እስኪ እቲ ቪድዮ እንታይ ይመስል፣ እቲ ዝተሰረቐ ንብረት እንታይ እዩ ዝብል እስኪ ካብቲ ቪድዮ ንርአ። በርስ ለዓሊ። ትሪእዎ ኣለኹም እዚ እንታይ ዓይነት መሳርሒ ከም ዝኾነ ኣነ እንድዒ ኣይፈልጦ እንታይ እንታይ ከም ዝኾነ፣ ግን ተሰሪቑ ብመሃንድራ ተፃዒኑ ክኸይድ እዩ። እቲ ህዝቢ እዩ ኣሕዲግዎም ዘሎ። እታ መሃንድራ ተታሒዛ እያ። ከምኡ ድማ ሓደ እውን ተጠርጣሪ እውን ሒዞም ኣለዉ። እቲ ሓደ ግን ከም ዘምለጠ እዩ እናተነገረ ዝርከብ። ክቡራት ተኸታተልቲ፣ እዚ ዝኸውን ዘሎ ኣብ ኤርፖርት ኣባነጋ፣ ኣሉላ ኣባነጋ ኤርፖርት እዩ። ናብ ሎም ዘወግሕ ተሰሪቑ ሓዲሩ። ከምኡ ድማ እቲ ንብረት እዚ ድማ ኣብ ኩሓ ከም ዝተታሕዘን ብህዝብን መንእሰይን ኩሓ ከዓ ተሓባቢሮም ኣብ ትሕቲ ቁፅፅር ከም ዘውዕልዎን እዩ እናተነገረ ዝርከብ። ክቡራት ተኸታተልቲ፣ ካብዚ ብላዕሊ ውርደት የለን። ኤርፖርትና ተሰሪቑ ድዩ? ብቻ እንድዒ እንታይ ኢልካ ክትገልፆ ከም ዘለካ ይፍለጥና። ኣብ ትግራይ እዚ ኣብ ሰዓት እዚ ኣብ ትግራይ ዝፍፀሙ ዘለዉ ወንጀላት ብጣዕሚ ብዙሓት እዮም። ብዓይነቶም ፍልይን ብዝሕን ዝበሉ ነገራት እናኾኑ ይመፁና ኣለዉ እሞ ሕሉፍ ሓሊፎም ኤርፖርት ክሰርቁ ተታሒዞም ኣለዉ። ሎማዓንቲ እውን እዚ እውን ሓደ ናይቲ ፖለቲካዊ ድስካለና ውፅኢት ከም ዝኾነ እዩ ክቡራት ተኸታተልቲ ዘርኢ። እስኪ ክንቅፅል ከለና ከዓ ደቂ ማዳም ሎማዓንቲ እዘን ቀመማት ማለት እዩ፣ እዘን ቀመማት ኣሕዋትና፣ ህወሓት ወይ ከዓ ወያነ ዝሕሸና ካብኡ ወፃኢ ካሊእ ከውፀና ዝኽእል ነገር የለን ካብዚ ኩነታት እዚ ዝብላ መፅአን ኣለዋ። እስኪ ንሳተን ሰሚዕና ንመለስ። ህወሓት ወይ ክንጠፍእ ወይስ ክንለምዕ ምስ ህወሓት እዩ ዝሕሸና። ምስዞም ካልኦት ደኣ መን ይፈልጦም ግድረ ትምልማዕ ኣይትሕለምዮ ንክንጠፍእ ግን ኖ፣ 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 ምስ ህወሓት እዩ ዝሕሸና ጋይስ። ንምንታይ ህወሓት ስምዓ ከመይ ተልክን ሕዚ እዞም ካልኦት ውድብ ናብ ወንበር ተመፂኦም እንታይ ንፈልጦም እስከ እንታይ ንፈልጦም? ህወሓትስ ንፈልጦም ስራሕ ልምዲ ዘይብሎም ምቕታል ናይ ምቕታል ስራሕ ልምዲ ዘይብሎም ህወሓት ብዚ ሕዚ ሰዓት ህወሓት እዩ ዝሕሸና። ህወሓት ወይ ሞት፣ ኩላኻ ህወሓት ወይ ሞት ክትብል እኒአካ። ኣርባዕተ ነጥቢ ህወሓት። በቃ ኣርባዕተ ነጥቢ ተባሂሉ እዩ ኣሕዋት። ሚኒስትራት ደቂ ማዳም ኣሕዋትና ካብ ትሰምዖን ዘለኹም ኣብ ሰዓት እዚ ካብ ህወሓት ካብ ወያነ ወፃኢ ካሊእ ኣማራፂ የብልናን እየን ዝብላ ዘለዋ። እንታይ እዮም ዝብሉ ወለድና፣ ምሟት ንምሟቱ ሲ ዓደይ ይብላዕኒ ይብሉ እሞ እዚ ነገር እዚ እውን ከምኡ ካብ ምዃኑ ሓለፈን ዘለዎ ክቡራት ተኸታተልቲ። ዝኾነ ኮይኑ ግን ንስኻትኩም ከ እንታይ ዓይነት መዋፅኦ እንታይ ዓይነት ፖለቲካዊ መፍትሒ የድልየና ኢልኩም ትሓስቡ ኣብ ኮሜንት ሴክሽን ኣቐምጡለይ። እስኪ ሓደ ሓውና እኒኦ እዚኣ እንታይ ከም ዝብል ከዓ እስኪ ሰሚዕና ንመለስ። ሕሰብዎ፣ ጸላእትኻ ከመስግኑኻ ከለዉ ከም ተጋገኻ ጠጠው ኢልካ ትሓስብ እኒኤካ። ኣነ ብልጽግና ተንጨብጭቡለይ ካብታ ናይ ህዝቢ ትግራይ ድሌትን ባህግን ወፂአ እኒኹ ማለት እዩ። ዋይ ዋይ ተይሉ ግን ኣብ ልክዕ ኣለኻ ማለት እዩ። ክቡራት ተኸታተልቲ፣ ምዃም ትሰምዑ ዘለኹም፣ እዚ ሓውና ብጣዕሚ ኣነ ብግለይ ካብ ዘድንቖ ነገራት እዩ። ካብዚ ዘረባታቱ ኩሉ ነገሩ ብጣዕሚ ደስ ዝብል፣ ካብቲ ፖለቲካዊ ኣረኣእይኡ ዘይኮነስ ካብቲ ዘረብኡ ግን ብጣዕሚ ካብ ዝምስጡኒ ሰባት ሓደ እዩ። ክቡራት ተኸታተልቲ፣ እስኪ ክንቅፅል ከለና ከዓ ናብቲ ናይ ቀፃሊ ዛዕባና ከዓ ኣብ መቐለ ግፋ ክጅመር ይኽእል ይብለና ኣሎ ሓደ ሓውና። እስኪ ሰሚዕና ንመለስ። ሰላም ሰላም፣ ከመይ ሓዲርኩም? ብዘለኒ ሓበሬታ መሰረት ኣብ ትግራይ ኣብ መቐለ ከባቢ ሎም መዓልቲ ግፋ ኣሎ እዩ ይበሃል ኣሎ። ከም ሓበሬታ መናእሰይ ኣይትተኣከቡ፣ ኣብ ዳ ፑል፣ ኣብ ዳ ካራምቡላ፣ ኣብ ዳ ቡና፣ ኮታስ ኣብቲ መንእሰይ ዝበዝሐሉ ከባቢ ኣይትረኸቡ። ተተኺሉ ካብ ገዛኹም ኣይትውፅኡ፣ ተዘይኮይኑ እንደገና ናብ ገጠራት ገለስ በሉ። ቀልዲ የኾነይ። ሕዚ ናይ ሻዕብያ ወታደር እየ ክጫወተኩም። ንሕና ንነግዖ ኣለና ወግዒ፣ እስኹም ከይትጉድኡ፣ እስኹም ከይትውልዑ እዩ። ካሊእ የኾነይ። ንሕና ምንም ኣይንኾኒ፣ ምንም ችግር የብልና። ንሕና ኣብ ሰላም፣ ኣብ ውሑስ፣ ኣብ ሴፍ ዝኾነ ዓዲ ኢና እኒና። መንእሰይና ግን ብከንቱ ክጠፍእ የብሉ። መጫወቲ ህወሓትና፣ መጫወቲ ጉጅለ ኤርትራ ከይኾን፣ መለማመዲ ፀጉሮም ምልፃይ ከምዚ ብሌማይ ፀጉሮም ከይትልፀዩ፣ ኮምፕላሴን ኮንጎ ገይሮም ሳዋ ከይትኸዱ መልእኽተ እዩ። ስለዚ ጥንቃቄ ይግበሩ መልእኽተ እዩ። መግለጺ ህወሓት ኣብ ብሄራዊ ኣጀንዳታትና ንሽከን። ቀንዲ ነጥብታት መግለጺ ህወሓት። ህዝቢ ትግራይ ሕዚ እውን ኣብ ትሕቲ ሓደጋ ህልውና እዩ ዝርከብ። 40 ሚእታዊ መሬት ትግራይ ተጎቢጡ ህዝብና ብጥሜትን ብሕማምን ይረግፍ ኣሎ። መንግስቲ ኢትዮጵያ ንስምምዕ ፕሪቶርያ ብምጥሓስ ወታደራዊ ምቅርራብ ይገብርን መሰረታዊ ኣገልግሎታት ይኸልእ ኣሎ። ካብ ውሽጥን ደገን ዝመፁ መዳነገርቲ ኣጀንዳታት ሓድነትና ንምብታንን ንጀኖሳይድ መገዲ ንምፅራግን ዝዓለሙ እዮም። ቀልቢ ህዝቢ ካብቲ ቀንዲ ዋኒን ምምላስ መሬትን ተመዛበልትን ንምስሓት ዝሰርሑ ዘለዉ ውዲታት ክንቀሐሎም ይግባእ። ሓድነትና ነጠናኽር፣ ብሄራዊ ትካላትና ንመኸተ ብቑዓት ንግበሮም፣ ኣብ ምርግጋፅ ህልውና ትግራይ ጥራሕ ነትኩር፣ መኸተና ንብሄራዊ ህልውና፣ ሓድነትና ንሉዓላውነትና ኢሉ እዩ ህወሓት ሎሚ ኣብ ዘውፅኦ መግለፂ። ብዛዕባ ምዕራብ ዘከራኽር ቦታ እዩ። እዚ ዘከራኽር እዚ ቦታ እዚ ከም መቐለ ዘይኮነስ፣ ከም ዓዲግራት ዘይኮነስ፣ ከም ሽረ ዘይኮነስ፣ ከም ኣኽሱም ዘይኮነስ፣ ንበይኑ ኮንቴስትድ ኤርያ ስለ ዝኾነ ሕገ መንግስቲ ብዝፈቕዶ መንገዲ መፍትሒ ክረክብ ኣለዎ ተባሂሉ ተቐሚጡ እዩ። ካብዚ ወፃኢ ፕሪቶርያ ስምምዕ ተስማዕሚዕኻ ብሕግን ብስርዓትን ብሕገ መንግስቲ መንገዲ ክውሰን ኣለዎ ኢልካ ኣብ ፕሪቶርያ ኣቕሚጥካዮ፣ ናይ ባዕሉ ኣንቀፅ ኣቕሚጥካ። ተዘየድሊ ነይሩማ መጀመርያ እውን ኣይ ኮንቴስትድ ኣይኮነን፣ ከም መቐለ እዩ እዚ፣ ከም ዓጋመ እዩ እዚ፣ ወይ ከዓ ዓዲግራት እዩ፣ ከም ሽረ እዩ፣ ከም ኣኽሱም እዩ፣ ከም ክስታይ እዩ፣ ከምኡ ኢሉ ይፀሓፍን ኢልካ እኮ ምግዳፍ ይከኣል ነይሩ። ኣይ ትኽክል እዩ፣ ሕቶ ኣሎ፣ ኮንቴስትድ እዩ። ግን ህዝቢ ዝውስነሉ ሕገ መንግስታዊ ስርዓት ስለ ዘሎ ብኡ ንዳንዮ ተባሂሉ ተፈሪምዎ እዩ። ስለዚ በቲ ዝተስማዕማዕናዮ መሰረት፣ በቲ ፕሪቶርያ ዘቕመጦ መሰረት ህዝቢ ናብ መረበቱ ተመሊሱ፣ ዘሎ ማሕበረሰብ እውን ሓቢሩ ኮይኑ፣ ብሓባር ምምሕዳሩ መስሪቱ፣ መንግስቲ መስሪቱ፣ ደሓር ከዓ ዝደልዮ ውሳኔ ዝውስነሉ ስርዓት ግን ክፍጠረሉ ኣለዎ። ስለዚ በቲ ስምምዕ መሰረት ንምትግባር ኢና ንነጋገር ዘለና እምበር፣ ተቖሪፃ ንኣምሓራ ዝተዋህበት የላ፣ ተቖሪፃ ካብ ትግራይ ዝተወሰደት የላ። እዚ ጌጋ እዩ። ዝደልዩ ግን የለውን ማለት ኣይኮነን። ክቡራት ተኸታተልቲ፣ ከም ትሰምዑ ዘለኹም እቲ ፖለቲካዊ ድስካለ ናይ ትግራይ ንመጨረሽኡ ናብዚ ኣብፂሑልና ኣሎ። ካብቲ የማኒ ፀጋም ምባል፣ ካብቲ ላዕሊ ታሕቲ ምባል ኣይወፃናን ዘለና። ሕዚ እውን እቲ ሽግራት ኣብ እንግዳዕና እዮም ዘለዉ። ክቡራት ተኸታተልቲ፣ ዝኾነ ኮይኑ ግን ንህዝብናን ንባዕልናን ዝጠቅም ሰላም ስለ ዝኾነ ኩላትና ናይ ሰላም ሰበኽትን ዘመርትን ክንከውን ይግበአና ክብለኩም ይደሊ። ክቡራት ተኸታተልቲ፣ ኣነ ግን ኣብ ዝነበረኒ ምድላው ኣብዚ ኣዚመ ኣለኹ። ሰላም።